سلام بيتسب إنهن لما عنت زخون بتعم دس زبله مساتي فيلم نحزر لهم مسئل لهم فيلمنا نمجمار ني چانالنا سابسكرايبن ني فيديونا ون لايك بمقبار فيديونا نجمر فيلمنا انت جمر دمه ناي أمازون دنينا برسيرينا بازي مخنياتون بيزحات انسساتاتنا تسدت ايهم كابوون جيستين محزاني اللالي نامو نا يونيفرسيتي بروفيسور ممهرنا مهرتن زنبرت سيلا قودا اتبهلي ايو بيزبالت اكعا افريكا زلبا دك انستيو جيستنتي نگر مسمعت قروب دبيرو وانبر كاب كلاسا انتو وصئ دما حادا نايسب مسل زماقوت سب نيكحوسو وقصقصانا قبرت رئيو إذا قجل زتناخر ودما وحداتنا يونيفرسيتي تمهار ايهم جيستن نسمر داي حقوسا سلا زنبره يتبوتا عوي كم زخونة تحتهم ميساقم كحوسية تبلو ممو نايتو قجل وانا مراحي على هانديرو يبهال ابتشعو ساعات دما حادا كسر حزد لي يسرح نبره يسوون دما ناب أمازون چاكا زوصد ايو يتي چاكا نبرس سلا زخونة ابتبوتا اسوز نبرو سبا بيتعمنا خفهم سلا زخونة نيعوهم دمت مخان ايو زد لينا بمبالي زاربو علي هانديرو دما ابتبوتا ترخيبنا فوتوتاتنا قرطنا يتزلنا ميديا نقربو اينا يبلوم بأولنا تچاكا زبرس زلو تكال فريحنك من لسي حسابي يبلوم جيستن نزا حساب زم السمع نابت سراح نمئتاو بيتعم ايا شوكيلا نيرها بيصبحتي ايدي ما جيستن ميس ابو اب تليفون تواقع عمو ابو ادما بعال عبي سلطان ايو ايتي نقرقن انتاي كمز حسبتي نقرتون كاب ختما وصي امس محازتي كزانا قاعية طرحية إلاتو علي هانديرو ونيتو قجل لي فالت امو يتبوتا زفلتن زاورو من دما ناي علي هانديرو محازو ينيرو عبتي بوتا مسبصح مقبي بالعمو ني اشتن عرفهم نابتي چاكا بمخادمة بيني اشتنات جلبا يشاقرو عبتي بوتا مسبصحو حدا عين تقاوني قبرمو نابتي زبرس زلو چاكا يبصحو ابقو ناب قصم ماسك بمقبار ني بعلم مساوان بسنسلت بمئسار بتليفون نقرص دما دمص مسمع يجمرو حدا ام دما اب ميدياتات لايف بمئتاو زي فطر زل ነገር ንምር አይና ፈተነ እዮም ኣብቲ ከባቢ ዘለው ፖላይስ ድማ ነቲ ነገር ንምርግጋዕና ፈተነ እዮም ጀስቲን ድማ ሚስቶ ቤት ሰንሰለት አጭዊቃ ስለዘይ አሰረቶ ብእውን ቶም ፖላይስ ይሕዝዋ አንበርኪኹም ኣብ ርእሳ ሽጉጥ ኾፍ የብሉላሙ ጀስቲን ብፍርሕተን በርኺኻ ትነብር አሌሃንድሮ ንከድሕና ምልማን ትቕጽልሙ ግን ከዓ كلهم محازتا منهم كقبرو لاي كالون تليفونهم بمحاضر ما يغرطوامو عليهاندرو دمانتهم بلايس كي تكسلا ابو ابعال سلطانيو بمبالي فرارحو جيستن دما بطعمي تسنبدمو ناي بحق دما تساخي علوم ايو ابزو تفلالي ميدياتا ستلقاقو فيديوتا انتاي زفتر كم زلو حتو يحطو ايتي تكالون نيتهم بلايس تسعنو انتو زحلو نيتهم صوبات بنصاي فتحوهم بأون دما اتي چاكا مبراس تطو يبلمو ايتم قجلون بتزمصو بلين يسافرو ناب غزومنا تملسو دما ابتي بلين وشتي كلهم بتحقوس الكول بمستاي علي هانديرو سيلز تساق عصر حمنا نغرم نبره كلهم حقوساتنا هالو جن جيستين بطعم حريقه نبره زي تردهم نغر ولا يهالو جن ني جيستين زوسدوا بيناتا مننت عرسنا كندحن نخلينا ايلون بمحساب ايو قرب مستقعزو دما ايتا بلين حدقا يقاطمامو بزح كي صنحت دما نابتي چاكا ماخل تود نايتي بلين حدقا دما بزحات كموت خيلهم ايهم وحدات دما بهيوتي ترفمو ايتم زو ترفو دما عرسون بعرسون بمتحققات كابت زودقا بلين يوطو عبت زلو وبوتا دما مينم عينت نيتورك اينبرن بزحون كي صنحق ناي عليهاندرو افكاري تون نايتي دمصني مصراي كاب امني اشتن تفلمو ابو دما بحدا قستي خصادا وقيهم يقتلوا ابت ساعات السدما بهيوت زترف كلهم للوينهم يهدمو يتزغرم ነገር ግን ني خلاتهم عرسهم نخصحتي يقبروهم بجلبا صعينهم دما ናብ ሓደ ቦታ ይወስድዎም እሞ እዞም ሰባት ድማ ኣብቲ ጫካ ዝነብሩ ሰባት እዮም ሰውነቶም ድማ ብዝተፈለየ ቀለም ተቀሊሞም ነበሩ ቢጣዕሚ እዮም ውን ድማ ዘፍርሑ እዞም ጉጅለ ድማ ሒዞም ናብ ሓለቆም ይወስድዎም እቶም ጉጅለ ድማ ኣብቲ ሽዑ ሰዓ ዘይተንጠልጠለ ናይ ሰብ ርእሲ ይርእዩ እዞም ሰባት ድማ ናይ ሰብ ስጋ እዮም ዝምገቡ ብዙሕ ከይጸንሐት ድማ ናይቲ ጉጅለ መራሕቲ ትመጽእ እሞ እታ ሓለቆም ምስ መጸት ድማ ኩሎም ምዝራብ የቋርጹ ንሳቶም ድማ ብናይ ባዕሎም ቋንቋ ምዝርራብ ይጅምሩ ኣላ ሃይንድሮ ግን ክሳዕ ሽዑ ቴሌፎን ኣብ ጅቡኡ ሒዝዋ ነበረ
ግን ከዓ ኣብቲ ቦታ ቴሌፎን ኣይሰርሕን ነበረ። ካብቶም ጉጅለ ሓደ ካብ ሞት ዝተረፈ ድማ እቶም በላዕቲ ሰብ ይወስድዎ ብእውን ሓደ ነገር በፅቢፆም የስትይዎ እሞ ካብኡ ድማ ብዘይ ምንም ሕድገት ዓይኒ የውፅእዎ። ካብኡ እውን ናይቲ ጉጅለ ሓደ ኣባል ኣብ ዝተፈላለየ ቦታ ይቆራርፅዎ። ኩሎም እውን ድማ ኣብ ዘለውዎ ኮይኖም ብፍርሕና ነውዑ እዮም። እቲ ዝቆራረፅዎ ሰብ ድማ ወሲዶም የብስልዎ ነበሩ። ብእውን ድማ ናይቲ ጉጅለ ኣባላት ነቲ ስጋ ተኸፋፊሎም ይበልዕዎ እሞ ኣለ ሃይንድሮን ጉጅሊኡን ድማ ነዚ ምስ ረኣዩ ብጣዕሚ ፈሪሖም ነበሩ። እቲ ሓንቲ ጓል ቦሚት የብላ እሞ ናይቶም በላዕቲ ሰብ ቆልዑት ድማ ንኣሰሓቑ ይርእይዎም ነበሩ። ኣለ ሃይንድሮ መጠረሽትኡ ምዃኑ ምስ ፈለጠ ድማ ሓቂ ምዝራብ ይጅምር። ኣንሕና ናይቲ ጫካ ምብራስ ጠጠው ምባል ኣይኮነን ዝመጻእናዮ፣ ካሊእ ትካል ብዙሕ ገንዘብ ስለ ዝኸፍለኒ ስርሖም ንምብልሻው እየ ንዓኹም ሒዘኩም መጽአ ብምባል ይዛረቦ። ኣብዚ ማእኸል ንዕኡ ኣሚኖም ዝመፁ ሰባት ኩሎም ብጣዕሚ ይሓርቆሞ። ንጀስቲን እውን ንምንታይ ከም ዘምፅኣ ይነግሮ። ንዓኸ ዘምፅኣኩኺ ኣቦኺ በዓል ስልጣን ስለ ዝኾነ ሓደ ሽግር ተፈጢሩ ዋላ ኣቦኺ ከድሕንና ኢለ እየ ብምባል ይዛረቦ። ኣብቲ ዝቕፅል መዓልቲ ምስ ወግሐ እቶም በላዕቲ ሰብ 3 ጓላት መሪፆም ይወስዱ። ምስ ወሰዱዎን ድማ ናብ ሓለቆኦም የብፅሕዎን። እሳ ድማ ናይ ታሕተዋይ ኣካለን ብምንኽኻይ ኣየነይቲ ድንግል ምዃና ምፍላይ ትጅምር። ሽዑ ድማ ጀስቲን ድንግል ነበረት። ብእውን ነተን ክልተ ናብ ዝነበረ ይመልስዎን እሞ ንጀስቲን ናብ ገዝኦም ይወስድዋ። እቶም እስራት እውን ሚእማትና ዘይተርፈና ጠጠው ኢልና ኣይንሞትን ብምባል ይሓስቡ። ንኸየምልጡ ድማ እቶም በላዕቲ ሰብ ተጠንቀቖም እዮም ዝሕልውዎ። ሽዑ ድማ ስለ ቴሌፎን ከም ዘይፈልጡ ስለ ዝተረድኦም ናይ ቴሌፎን ናይ መፀዋዕታ ድምፂ ይኸፍቱ እሞ ነቲ ቴሌፎን ይድርብይዎ። ከምዚ ተጸበይዎ ድማ እቲ በላዕ ሰብ ናብቲ ድምፂ ይጎይ። ኣብቲ ሽዑ ሰዓት ካብቶም እስራት እታ ሓንቲ ትወፅእ እሞ ንምምላጥ መጉያይ ትጅምር። ካብ ውሕዳት ሰዓታት ንድሓር ድማ ንጀንስን ናብ ዝነበረቶ ይመልስዋ እሞ ኣብ ኩሉ ሰውነታ ድማ ዘደናገሩ ምልክት ገይሮምላ እዮም። ኣሊ ሃይንድሮ እንታይ ገይሮምልኺ ኢሉ እንትሓታ ጀስቲን እውን ዝዝክሮ ነገር የብለይን ትብሎም። ድሓር ድማ እቶም በላዕቲ ሰብ ዝብላዕ ይህብዎ እሞ እታ ሓንቲ ድማ ኣብቲ ዝብላዕ ናይ ሰብ ቆርበት ትርኢ። ብጣዕሚ ትስንብድ እሞ ኣብቲ ቆርበት ድማ ውቃጠ ነበሮ። እቲ ውቃጠ ድማ ናይታ ዘምለጠት ጓል ውቃጠ እዩ ነይሩ። ሽዑ ድማ ናይ መሓዛኣ ስጋ ናበልዐት ምዃና ምስ ፈለጠ ሽዑ ብስምባደ ነቲ መብልዒ ሻኽላ ትሰብሮ። ቤቲ ዝሰበረቶ ሻኽላ ድማ ኪሳዳ ቆሪፃ ህይወታ ትሓልፍ። ምስ ሞተት ድማ በዓል ኣሊ ሃይንድሮ ሒዞሞ ዝነበሩ ናይ መደንዘዝ መድሓኒታዊ ኣፋ የእትውላ እሞ እቶም በላዕቲ ሰብ ነዚ ምስ በልዑ ዓርሶም ክስሕቲ እዮም ኢሎም ብምሕሳብ እዩ። እቶም በላዕቲ ሰብ ድማ ነታ ጓል ምስ በልዑ ይሰኽሩ። ኣጋጣሚ ድማ ጀስቲንን ሓደ ሰብን የምልጡ። ኣሊ ሃይንድሮ ግን ኣብ ድሕሪት ተኣሲሩ ይተርፍ እሞ ምስ ኣሊ ሃይንድሮ ዝተረፈ ወዲ ዓርሱ ስሒቱ ነበረ። ቆላሕ ምስ በለ ድማ እቶም በላዕቲ ሰብ ናሰሓቕዎ ይርእዮ። ብእውን ከምልጥ ይፍትን እሞ ክሳኸዐሉ ግን ኣይከኣለን። ሽዑ እዮም ድማ ብደው ዝበልዕዎ። ብተመሳሳሊ ሰዓት ድማ ጀስቲን ምስ መሓዛኣ ናብ ሓደ ሩባ ይበፅሑ። ብእውን ድማ ናይቲ ፕሌን ትኪ ብማዕዶ ይርእይዎ እሞ ጀስቲንን መሓዛኣን ድማ ኣብቲ ፕሌን ዘለዎ ቦታ ይበፅሑ። ሽዑ ድማ እቶም ዝሞቱ መሓዝቶም ተሰቒሎም ይረኽብዎ። ብእውን ናይ ሓዲኦም ቴሌፎን ይረኽቡ እሞ እቶም በላዕቲ ሰብ ድማ ኣብኡ ነይሮም ዓርሶም የስሕትዎም። ኣብቲ ዝቕፅል መዓልቲ ድማ ጀስቲን ምስ ነቃሕት ኣብቶም በላዕቲ ሰብ ምዃና ትርኢ። ነቲ መሓዛኣ ድማ ንክሓርድዎ ናዕረይዎ ነበሩ። ንጀስቲን ድማ ንድሕሪታ ደቂሶም ታሕተዋይ ኣካላይ እንታይ ከም ዝገብርዎ ዘለዋ ይተረዳኣ። ኣብዚ ማእኸል ድማ እቶም በላዕቲ ሰብ ነቲ ጫካ ዘብርሱ ሰባትና መፁ እዮም ከባቢና ንምድሓን ንኽድ ብምባል ይኸዱ። ነቶም ህፃውንቲ ድማ ንጀስቲን ንክሕልውዋ ይገድፍዎ እሞ ግን ከዓ እቶም ቆልዑ ጀስቲንና ነብዕትን ትጠርዕ ተሕዝኖም እሞ ፈቲሖም ይሰድዋ። ኣሊ ሃይንድሮ ድማ ኣድሕንኒ ናበለ እንትልምና ጀስቲን ግን ምስ መንገዲ ዝመርሓ ናይቶም በላዕቲ ሰብ ቆልዓ ናተማኸረት ንባዕላ ትጎይ። እዚ ቆልዓ ድማ ብኸመይ ካብቲ ጫካ ከም ተምልጥና ነገረ እዩ። እሳ ድማ ንምስጋና ዝኣክል ኣብ ክሳዳ ዘሎ ብራ ኣውፂኣ ትህቦ። ጀስቲን ብዙሕ ከይረሓቐት ድማ ሓንቲ ህፃን ናብ ኣቦኣ ብምኻድ ጀስቲን ከም ዘምለጠት ትነግሮ። እቶም በላዕቲ ሰብ ድማ ኣብቲ መንገዲ ክልተ ሓያላት ኣናብር ይርእዩ እሞ ፈሪሖም ንድሕሪት ይምለሱ። ጀስቲን ድማ ብዘይ ምንም ተጋንፎ ካብቲ ጫካ ንምምላጥና ፈተነት እያ። ሽዑ ድማ ኣብቲ ከባቢ ዘለዉ ጫካ ዘብርሱ ትርኢ እሞ ኣሜሪካዊት ምዃና ተዛሪባ ዓርሳ ትድሕን።
ሚሳኽ ሰብ ኣሎ ዶ ኢሎም እንተሓትዋ ድማ የለን ኢላ እያ መሊሳትሎም ናብ ኣሜሪካ ምስ ተመለሰት እውን ትእሰር እሞ ዝተፈላለዩ ሕቶታት ይሓትዋ ኢሳ ድማ ኣብቲ ዝነበርናዮ ፕሌን ኩሎም ሞይቶም እዮም ዘይተረፍኩ ድማ ኣነ በይነይ እየ ትብሎም ብእውን ዝገደደ ሓሶት እያ ሓስያ ኣብቲ ከባቢ ዝነበሩ ሰባት ካብኡ ንክወፅእ ሓጊዞም ብምባል ትዛረቦም ብእውን ድማ ምንም ዓይነት ጉድኣት ከም ዘየብፅሑላ ትዛረብ እቲ ፊልሚ እንትውዳእ ድማ ዓሊሃይን ድሮ ምስቶም በላዕቲ ሰብ ብሓባር ይኸውን እሞ ከምቲ ስጋ ዝቆርጥ ሰብ ድማ ሰውነቱ ከም ናቶም ቀለም ተቐሊሙ እዩ ፊልምና እውን ኣብዚ ይውዳእ ፊልምና ዝፈተኹሞ ድማ ላይክን ሳብስክራይብን ብምግባር ቤተሰብ ሁኑ